ቀጥታዊ ርክብ ንኽፉት ልዝብ ቀጥታዊ ርክብን ግልጽዘተን ህዝብን መሪሕነትን ኣብ ነዊሕ ተመክሮ ዝተሃንጸ ፖለቲካዊ ባህሊ ኤርትራ ኮይኑ ቀንዲ ምንጪ ናይቲ ተኣምር ዝሰርሕ ዘሎ ሃገራዊ ሓይልናን ጥምረትናን እዩ። ኣብ እዋን ሓርነታዊ ቃልሲ መራሕትን ካድረታትን ኣብ ተጋደልትን ሓፋሽ ህዝብን ብመልክዕ ኣኼባታትን ሰሚናራትን ዘካይድዎ ዝነበሩ ጥፈታት ፖለቲካዊ ምንቃሕ ልዑል ናይ ራእያን ግብርን ሓድነት ብምፍጣር ስሙርን ሓያልን ሃገራዊ ግንባር ኣብ ምህናጽ ዓብዪ ተራ ተጻዊቱ እዩ። እዚ ምቕሉል ርክብ ህዝብን መሪሕነትን ኣብ ህንጸት ሃገር እውን ኣገዳስነቱ ዕዙዝ ምዃኑ ተኣሚኑሉ ብዝተፈላለየ መልክዓት ይቕጽል ኣሎ። ካብ ክቡር ፕሬዚደንት ጀሚርካ ላዕለዎት ሓለፍቲ መንግስትን ግንባርን በቐጥታ ኣብ ዝመሓላለፍ ፈነወ ሬድዮን ቴሌቪዥንን ቀሪቦም ሰፊሕን ግሉጽን ቃለ መጠይቃት ብምክያድ እዋናዊ ኩነታት ዝገልጽሉ ህዝቢ ዝሓተሉ ጉዳያት ዝምልስሉ መድረኽ ኣብ ርእሲ ምህላው ሓለፍቲ መንግስትን ግንባርን ኣብ ውሽጢ ሃገር ይኹን ኤርትራውያን ኣብ ዝርከብሉ ሃገራት ወፃኢ ብምንቅስቓስ ብቐጻሊ ህዝባዊ ሰሚናራት እናወደቡ ፖሊሲታትን መደባትን መንግስቲ ክገልጹ ካብ ዜጋታት ዝቐርቡ ሕቶታት ድማ ብቐጥታ ክምልሱ ምርኣይ ልሙድ እዩ። ከም መቐጸልታ ናይ ዝበሃል እዚ ሚኒስትራትን ኣመሓደርትን ምስ ህዝቢ ዝራኸብሉ ህዝባዊ ሰሚናራት ክካየድ ጀሚሩ ኣሎ። እዚ ድሮ ብሚኒስትራት ሕርሻ ትምህርትን ፍትሕን ዝፈለመ መደብ ቀጻሊ እዩ። ዓላማ ናይዚ ህዝባዊ ሰሚናራት ሃገራዊ ፖሊሲታትን ልምዓታዊ ውጥናትን ብምንጻር ህዝቢ ኣብ ኩሉ መዳያት ህንጸት ሃገር ሰፊሕ ኣፍልጦ ከም ዝህልዎ ብምግባር ሱታፊኡ ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን ህይወት ሃገር ምዕዛዝ ዜጋታት ሓሳባቶም ዝገልጽሉ ናጻን ሓላፍነታውን መድረኽ ምፍጣር ተሓታትነት ምርጋጽ እዩ። እዚ ኣብ ፍሉይ ክውንነት ናይዚ ሃገር ዝማዕበለ ኣብ መንጎ መሪሕነትን ህዝብን ዝካየድ ኣብ ቅንዕናን ሓበራዊ ባህግን ተሰረተ ቀጻሊ ዘተን ምባኻልን ሃገራዊ ራእይን ዕላማታትን ብምኹላዕ ብዛዕባ መስርሕ ትግባር እዩ ገስጋሱን ሕፅረታቱን ሓበራዊ መረዳእታን ምዕባል ዘጋጠም ዕንቅፋታትን ጸገማትን ብእዋኑን ኣለኻ ጽሬት መስመርን ክብርታትን ንምሕላውን ኣካይዳ ንምቕራዓውን ፃወቶ ዘሎ ተራ ብቐሊሉ ዝረአ ኣይኮነን። ኤርትራዊ ኣብ ዝኾነ ኩርናዕ ናይ ዓለም ይሃሉ ብዛዕባ መደባት መንግስቱን ምዕባለታትን ብድሆታትን ሃገሩን ዘለዎ ኣፍልጦን መረዳእታን ተቐራራቢ እዩ እንተተባሃለ ምግናን ኣይኮነን። እዚ ሓበራዊ መረዳእታን ንቕሓትን እዚ ምንጩ እቲ ኣብ ቅንዕናን ክፉትነትን ዝምርኮስ ምቕሉል ርክብ ህዝብን መሪሕነትን እዩ። ኣብ ብዙሓት ሕብረተሰባት ዘይርከብ ፍሉይ ፀጋ ድማ እዩ። ንህዝቢ ኤርትራ ኣብ ርእሲ እቲ ብርቱዕ ሃገራዊ ፍቕሩን ብሉፅ ሕብረተሰባዊ ክብርታቱን ተወሰኺ ሓይሊ ዝኾነ ዘሎ እምበኣር እዚ ኣብ ናትና ፍሉይ ክውንነት ማዕቢሉ ብንጹህን ሓቀኛን መንፈስ ዝካየድ ግሉፅ ርክብ መሪሕነት ህዝብን ኮይኑ ክዕቀብን መመሊሱ እናተኾልዐን እናተረሸደን ክኸይድ ዘለዎ እዩ። ሓደ ካብ ብሉፃት ሃገራውያን ክብርታትና ድማ እዩ። ምክንያቱ በዚ ባህሊ እዚና ንውሱን ዓቕምና ብዕፅፍታት ኣራቢሕና ናብ ደርማስ ሓይሊ ብምቕያር ዓበይቲ ግዳማውን ውሽጣውን ብድሆታት ገጢምና ካብ ዓወት ናብ ዝበለፀ ዓወት ኣብ ምስግጋር ንርከብ።